ኣለኹም? እንቋዕ ሓጎሰና ንኹሉ ህዝቢ ኤርትራ ኣብ ውሽጥና ወጻእን ዘሎ። ቢንያም ግርማይ እንቋዕ ተወለድካ፣ እንቋዕ ናትና ኾንካ። ንዓኻ ዝወለደት ማህጸን ኣዝያ ዝተባረኸት እያ። ብምኽንያት ናትካ ዓወት እዩ እዚ ኩሉ ትርእዮ ዘለኻ። ኩሉ ህዝቢ ኣስመራ፣ ኣብ ኣስመራ ደሎ ኢና ነመሓላልፎ ዘለና። ኣብ ብምሉኡ ዞባታት እውን ከምኡ ከም ዝኾነ ተስፋ ይገብር። እንቋዕ ሓጎሰና ንምሉእ ህዝቢ ኤርትራ። ኣብኡ ከለኹም ረኣይዎ ደሎ ሓጎስ ናይ ህዝቢ ብኹሉ። ወዲ ሓኪም፣ ወዲ ሓኪም። እዚ እውን ምሽት ተወሊዑ ኣሎ፣ ቢኒ ሓወይ ክትሪኦ ተስፋ ይገብር። ሻሸይ መዓረይ። ርእየኪ ኣለኹ ተቆናኒንኪ ሓጎስኪ ክትገልፂ ወፂኺ። ብጣዕሚ፣ ብጣዕሚ። ከምዚ ኣነ የለን በቃ። ስነ ጥበባዊት ሻሹ ተኽለ ሓጎሳ ምቁፅፃር እንድያ ስኢናቶ። Oh my God. ብኣፋኻ ክንሰምዖ ኢና እቲ ሓጎሳ። ብኸመይ ቃላት እሞ፣ ዓይነት ቃላት፣ ዓይነት ፊደል ኣላጊበ ነዚ ሓጎስ እዚ ከድምቖ ክገልጾ ይኽእል ኣይከኣል። ዓቕሚ የብለይን። ረእዮ። እንዴ። ባዕሉ ዝምስክር፣ ባዕሉ ዝዛረብ። ልዕሊ 2 ሰዓት ኮይኑ ዘሎ። ከምዚ ኢሉ ህዝቢ ኤርትራ ካብ ዝጽንብሎ። ቢንያም ሓወይ፣ ወላ ኣነ ሓጎሰይ ክቆጻጸሮ ኣይክእልን እየ። እንቋዕ ተወለድካ ጥራይ እየ ዝብለካ። ሻሸይ ኣብኡ ከለኺ ቢንያም። ቢኒ ሚልዮን፣ ቢኒ ክንዲ ሽሕ፣ ኣጆኻ። ህዝቢ ኤርትራ ረኣዮ፣ ኩሉ ንዓኻ፣ ኩሉ ወጺኡ፣ ኩሉ በቃ፣ ኩሉ በቃ። ኣጆኻ ቢኒ። Thank you ሻሸይ። ዓወት ናህና እዩ ኩሉ ግዜ፣ ዓወት ናይ ህዝቢ ኤርትራ። We are the winners. We are. ሓጎስ ናይ ህዝቢ ኤርትራ ምቁጽጻር ስኢንዎ እዩ ዘሎ። ሕጂ እውን ኣብ ጎነይ ሓደ ጋሻ ኣለኒ። መጀመርታ ሽምና ከላልየና እዩ። መን ክብል? ዮናታን ሃይለመለኮት ደሞዝ። ኦኬ ዮናታን፣ እዚ ናይ ቢንያም ዓወት ከመይ ትገልጾ? ሓጎስካ ከመይ ኣሎ? ሓጎሰይ እሞ ኤክስፕሌን ክገብሮ ኣይክእልን እየ። ማራ ከምዚ ተሰሚዑኒ ኣይፈልጥን እዩ። እንታይ እሞ ክብለኪ? ታሪኽ ናይ ዓለም፣ ናይ ኣፍሪቃ፣ ናይ ኤርትራ፣ ናይ ኩሉ ኮይኑ። እንድዒ እንታይ ስሙ ከማን፣ I'm too emotional ሕጂ ክዛረበኪ ከማንሲ፣ ናተይ ሓጎሲ እንታይ እሞ ክብለኪ? ርኢኻ ሓጎስካ ምቁጽጻር ስኢንካዮ ጸኒሕካ። ኣብኡ ከለኻ ንቢንያም ተመሓላልፎ መልእኽቲ ተለካ? እወ። ቢንያም ግርማይ። ቢንያም ናይ ዓለም ቻምፒዮን፣ ናይ እንታይ እሞ ክብለካ፣ ብጣዕሚ ኣኹሪዕካና። ናይ ኤርትራ ጥራይ ዘይኮነ ናይ ኣፍሪቃ፣ ናይ ኩሉ ከምዚ ናትና ሕብሪ ብጣዕሚ ተሓጒስና። ቧዕ፣ ቀጽል ጥራይ እስኻ። ብጣዕሚ እንድዒ ቃል ጠፊኡኒ ሓፍተይ። ኩሉ ሰብ ቢኒ ሓወይ ብኣኻ ቃል ሓጺርዎ ዘሎ ትሪኦ ኣለኻ፣ ሓጎሱ ከመይ ይገልጾ ኣሎ። በቃ ሕጂ እውን እንቋዕ ሓጎሰና፣ የቐንየልና ቢኒ ሓወይ። እሺ፣ thank you። I love you. ኣፍሪቃዊ ተረዲኻኒ? ጅግና ኤርትራዊ ንኣፍሪቃ ከዓ ሓበን ዝሃባ እዩ። ሓቅኹም፣ ሓቅኹም። እወ። ናይ ኣፍሪቃ ጎብለል ናይ ኣፍሪቃ እዩ እዚ፣ ናይ ኤርትራ ጥራይ ኣይኮነን። እሺ፣ ሓቅኹም። የስ። ከምዚ ኣብኡ ከለኹም ቢንያም። ሽሕ ይወለዱ። ሓራይ ንቢንያም ትብሎ ተለካ ኣብኡ ከለኻ? ንቢንያም ኣነ ንሕና ጥራይ ነዚኦም ክነተባብዖም ኣለና። ክነተባብዖም ኣለና። ኣሽሓት ከምዚኦም ክንፈጥር ኢና። ጌና ጌና ኣሎ። እዚ ኣይተመርመረን ዘሎ ዝኸርሰሽ። ሓጎሶም ምቁጽጻር ስኢኖም ኣለዉ። ኣቦይ ትርእይዎም ኣለኹም። እንቋዕ ሓጎሰና። ሓጎስ ኣብ ንኹላትና። Thank you, thank you። እንቋዕ ሓጎሰና ንኹሉ ህዝቢ ኤርትራ፣ ንኹሉ ኣፍሪቃዊ እንቋዕ ሓጎሰና እንዳበልኩ ሕጂ እውን ኣለዉ ንምሳይ። ኣራይ ክቡራት ተዓዘብትና፣ ምሳይ ኣብ ጎነይ ኣሮን ሓወይ ኣሎ። ኣሮነይ፣ ከመይ ትገልጾ ሓጎስካ? ከመይ ኣሎ? ብጣዕሚ ብዘይ ቀልዓለም ማለት ካብ መጀመርያ ኣትሒዝካ ልክዕ ካብታ ናይ ቦላታ ዝነበረትላ ክሳብ ሕጂ ከባቢ 2 ሰዓትን ፈረቓን 3 ሰዓት ጽምብል ኣብቲ ነቲ ሓጎስ ሆ ኣብ ምባል ኢና ዘለና። ጎረርና ላሕቲትና ሕጂ ሓንሳእ ኣዕሪፍና ኣለና። ሕጂ ኸዓ ኣቲና ኸዓ መሊስና ንጽርግያ ሆ ክንብል ኢና። ብኸምዚ ዝበለ ስነ ስርዓት እዩ ዘሎ። እንቋዕ ሓጎሰና ንኹሉ ህዝቢ ኤርትራ ኣብ ውሽጢ ንቢንያም ትብሎ ከለኻ? ቢና ሓወይ ጽቡቕ ዕድል ክሳብ መወዳእታ ክሳብ መዛዘሚ ብጣዕሚ ጽቡቕ ዕድል ንምነየሉ። ኣብ ውሽጢ ሃገርን ኣብ ወጻእን ዝርከብ ኤርትራዊ ኩሉ ኣብ ጎኒ እዩ ዘሎ። ክሳብ ናይ መወዳእታ ድማ ብውሑስ ዝኾነ ኣገባብ ነብሱ እንዳሓለወ ክዛዝማ ነዛ ማልያ ክዕቅባ ከኣ ናትና ሰናይ ምንዮት እዩ። ከም ዝገብሮ ኣይንተኣማመንን። እቲ ናይ ሎማዓንቲ ዘሐጎሰና እንታይ እዩ? ኣብ ናይ ሓባር ቦላታ ንኹሎም ስለ ዝሰዓሮም ይእማን እዩ። ከምዚ ካብ ደገ ሃዲሙ ውዒሉ ገለ ኣይኮነን። ናይ ብቕዓት ስለ ዝኾነ ብዙሓት ኤርትራውያን ከኣ ክበርዩ ምዃኖም ስለ ዝተኣማመን ማራ ኩሩዕ እየ። Thank you። Thank you ኣሮን ሓወይ፣ የቐንየልና፣ እንቋዕ ሓጎሰና። ክቡራት ተዓዘብትና፣ እዚ ትርእይዎ ዘለኹም ኣዝዩ ሕልሚ ነገር እዩ። ኣዴታት ገዘን ገዲፈን እየን ናብ ከተማ ወፂአን ዘለዋ እሞኒ ሓደ ካበን ከዘራርብ እየ። ይበሃል። ዝቕመጠሉ ቦታ ኣብ መህረም ጭራ ዝዓበኹሉ ዓባይ ሰምበል። መጀመርታ እንቋዕ ሓጎሰና ማማ። በዚ ዘሎ ሓጎስ እንታይ ይስምዓክን ኣሎ? ብጣዕሚ ወሰን የብሉን ሓጎሰይ፣ ወሰን የብሉን። ተሓጒሰ። እንቋዕ ወሰድናያ፣ እንቋዕ ብንወደይ፣ እንቋዕ ኣብዚ ብቅዓካ። ተመስገን፣ ተመስገን ንብሎ ንኣምላኽና። ኣዝዩ ዘሐጉስ ነገር እዩ። ኣዝዩ በቃ ዘሐጉስ ነገር እዩ። ኩሉ ሰብ ባንዴራ ሒዙ ትርእይዎ ኢኹም ዘለኹም። ኣብዚ እውን ሓደ ኣለና ሓጎሱ ምቁጽጻር ስኢኑ ዘሎ እሞኒ። መን ሽምካ? ሽኖዳ ዮሴፍ። ኦኬ። ሲኖዳ፣ እንታይ ይስምዓካ ኣሎ በዚ ሓጎስ እዚ? ቢኒ ኣብ ዝኸደ ኸይዱ ዕዉት እዩ። ኣሰይ። ሕጂ እውን ነመስግን ኢና። ካልእ ትብሎ ተለካ ንቢንያም በዚ ኣጋጣሚ እዚ? ኣብ ኩሉ ዕዉት እዩ። እሞ፣ እንኳዕ ሓጎሰና። መጀመርታ ንኹልኹም ከምዚ ጌርኩም ትጽንብሉ ዘለኹም። እንኳዕ ሓጎሰና። እንታይ ይስምዓኩም ኣሎ? ኣዝዩ ዘሐጉስ ነገር እዩ እሞ፣ ሓጎስኩም ብምንታይ ትገልጽዎ? ከመይ ኣሎ ሓጎስኩም? ምቁጽጻር ንሕና ከም ኤርትራውያን መጠን ብጣዕሚ ሓጎስና መግለጺ የብሉን። ብጣዕሚ ተሓጒስና ኢና። እዚ ድሒርና ስለ ዝረኣናዮ ኸኣ ብጣዕሚ ሓጎስና መግለጺ የብሉን። ክንሓድር ኢና ከማን ክንቅበሎ ኢና። ወላ ኣብዚ ክንረግጾ ኢና። በዚ ግና በግድ ትማሊ ነርና፣ ሎሚ ኣበይ ኣለና? ሕጂ እውን ሕጉሳት ኢና። እሺ፣ ቴንክ ዩ፣ የቐንየልና። ምሳይ እውን ስነ ጥበባዊት ሳሮን ኣላ። ሳሮን ሓፍተይ፣ መጀመርታ እንኳዕ ሓጎሰና። ኣሜን፣ ኣሜን። ሓጎስ ክትጽንብሊ ኢኺ ወጺኺ ዘለኺ እሞኒ፣ ሓጎስ ከመይ ትገልጽዮ? በቃ እንታይ ኢለ እሞ ክገልጾ? በቃ ቢኒ ብጣዕሚ ኣኹሪዕኻና። ተሓጒስና፣ ሓጎስና ወሰን የብሉን ቢነይ። ቴንክ ዩ ሳሬ፣ እንኳዕ ሓጎሰና፣ ሓጎስ ክንጸንብላ። ሻሸይ እውን ጽበየክላ። ኣነ እውን እንድዒ እንታይ ኢለ ከም ዝገልጾ ኣይፈልጥን እየ። ንእሽተይ እንድዒ እንታይ ተሪፍኒ ዘሎ። ህዝቢ ኤርትራ ትርእይዎ ኣለኹም፣ ክሳዕ ሕጂ እዩ ዝጽንብሎ ዘሎ። ኣብ ኣስመራ ዘለኻ ደይወጻእኻ ከኣ እንድዒ እዚኣ ዕድል እዚኣ እያ ሓሊፋትካ ዘላ። እንኳዕ ሓጎሰና ደጊመ ንኹሉ ህዝቢ ኤርትራ፣ ንምሉእ ህዝቢ ኣፍሪቃ፣ ንኹሉ ማለት እዩ። ተራእዩ ደይፈልጥ እዩ እዚ። ትርእይዎ ኣለኹም ባንዴራ ኤርትራ ሒዞም። ኣዝዩ ዘሐጉስ ነገር እዩ፣ ኣዝዩ ዘሐጉስ ነገር እዩ። ቢኒ፣ እዚ ኩሉ ሳላኻ እዩ ተረኺቡ እሞ እንኳዕ ሓጎሰና፣ እንኳዕ ተወለድካ። ሕጂ እውን ከምኡ ክብለካ እፈቱ። በዚ እውን ኣለዉ። እዞም ሰብ መካይን ክመላለሱ እየ ድርእዮም ዘለኹ። ረዚ ሓወይ፣ እንኳዕ ሓጎሰና። ረዘነ ኣለም እውን በዚ ኣሎ ማኪና ሒዙ ምስ ኤፍሬም ሚካኤለ። ኣዝዩ ዘሐጉስ ነገር እዩ። እንድዒ ሓጎሰይ ክቋጻጸሮ ኣይከኣልኩን። ኩሉ ህዝቢ ኤርትራ ከማይ ክትህልዉ ተስፋ ይገብር። ኣብዚ እውን ሓጎሱ ድጽንብል ቆልዓ ኣለና። መን ሽምካ? ዑስማን። ኣሰይ ዑስማን፣ እንታይ ይስምዓካ ኣሎ ቢንያም ብምሕጓሱ? ጽቡቕ ኣሎ። ጽቡቕ። እንታይ ይስምዓካ ኣሎ? ማራ ዶ ተሓጒስካ? ስእሊ ናይ ቢኒ ሒዝካ ኣለኻ? ስእልኻ ሒዞም ህፃውንቲ ከይተረፉ እዮም ኣብ ማእከል ኣስመራ ድኸሉ ዘለዉ እሞኒ። እንድዒ በቃ ኣነ ባዕለይ ሓጎሰይ ክቋጻጸሮ ኣይክእልኒ። እዚ ህፃን ዑስማን እውን ረኣዮ። ምሸት ምድሪ ገዝኡ ገዲፉ እዩ ወፂኡ ዘሎ። ዑስማን ሽኮር፣ እንኳዕ ተወለድካ። ባርቻ ሓወይ፣ እንኳዕ ሓጎሰና። ሓጎስ ኩላትና። መጀመርታ ንህዝቢ ሽምካ ኣላልዮሞ። ተስፋኣለም ሃብቱ ባርች ይበሃል። ከም ሎሚ ተሓጒሰ ይፈልጥ እየ። ብቐዳሞም ተሓጒሰ ነይረ። ሕጂ ኸዓ ካብቲ ናይ ብቐዳማይ ዝገደደ ከማይ ዝነጠረ የለን። ኮለፎን ከርክብ ቁሩብ እዩ ተሪፍኒ። ተጸሊለ፣ ተጸሊለ። ክመጽእ ከሎ ከመይ ገይረ ከም ዝቕበሎ እዩ ጠፊኡኒ ዘሎ። ኩሉ ሰብ እንኳዕ ሓጎሶ፣ ንኩሉ ህዝቢ ኤርትራ እንኳዕ ሓጎሶ፣ ንቢኒ ኸዓ እንኳዕ ሓጎሶ፣ ንስድራ ቤቱ፣ ንዓና ሓበን፣ ናይ ኩላትና ሓበን ኮይኑ ኣሎ ቢኒ። ብጣዕሚ ተሓጒሰ ኣሎ። ብጣዕሚ፣ ብጣዕሚ። ኣብኡ ከለኻ ንቢንያም እንታይ ትብሎ? ቢኒ ሓወይ፣ ኣንበሳ ናይ ኩሉ፣ ኩርዓት ናይ ኩላትና ኢኻ እሞ፣ ቴንኪ ቢኒ ሓወይ። ከይንሕግዘካ እዚኣ ኮይና ዓቕምና። ቴንኪ ቢኒ ሓወይ፣ ዓወትን ጥዕናን ንምነየልካ። ገና ንሕጎስ ኣለና፣ ገና ንኹሉ ግዜ ንሕጎስ ኢና ቢኒ ሓወይ። በርትዕ፣ በርትዕ። ቴንኪ ቢኒ ሓወይ። ኩሉ ንዓኻ ቢኒ ሓወይ። ባርቻ ሓወይ፣ ቴንኪ፣ ቴንኪ። ሕጂ እውን ትሪእዎም ኣለኹም። እንድዒ በቃ ሓበን ሃገር ኢኻ፣ ሓበን ናይ ኩልና ኢኻ። ኣብዚ እውን ኣሎ ንእሽተይ ሓጎስካ ከተካፍል። ብጣዕሚ መግለጺ የብሉን ሓጎሰይ። እሺ፣ መጀመርታ ሽምካ ከተላልየና ቅርብ ክንብል። ሙሴ ገብረ ሚካኤል እበሃል። እሺ፣ እንታይ ይስምዓካ ኣሎ? እዚ ሓጎስ እዚ ከመይ ትጽንብሎ ኣለኻ? መግለጺ፣ ወላ ሓንቲ መግለጺ የብሉን። ወላ ሓንቲ ነብሰይ በቃ እንታይ ምኽብለኪ? ትራማ እገብር ኣሎ በቃ ነብሰይ። ከምዚ ዓይነት ሓጎስ ፍጹም። ንሕና ጥራሕ ዘይኮነ፣ ሙሉእ ኣፍሪካ፣ ሙሉእ ኣፍሪካ ሓበን ኩርዓት፣ King of the Africa, King of the Eritrea ምዃኑ ቢንያም ግርማይ፣ I hope, I love you so much, ግርም። Thank you, thank you። ሓጎሰና ሓጎስኩም ሰንብሎ። እሺ። ክቡራት ተዓዘብትና፣ ሕጂ እውን ተጻወትቲ ኩዕሶ እግሪ ናይ ቀይሕ ባሕሪ ምሳይ ኣለዉ። ኣብዚ ተኣኪቦም እዮም ሓጎሶም ዝገልጹ ዘለዉ እሞ ንሓደ ካብኦም ከዘራርብ እየ። ከምዚኣ ክትብል ኣለኻ ተስፋ፣ በዓል ሙሉእ ተስፋ እየ ኣነ። መጀመርታ ሽምካ እሞ? ሽመይ ዴቨን ግብጻዊ ይበሃል። ተጻዋታይ ክለብ ቀይሕ ባሕሪ እየ። ኣዝየ ተሓጒሰ ኣለኹ። በቃ ከምዚ እንታይ እሞ ክብል፣ ኣነ ተዓወትኩ ኮይኑ ይስምዓኒ ዘሎ በቃ። ብሓጎሰካ ኣጆኻ ዝዓርከይ። ኣራይ እሺ። ኣብ ካልኣይ ትሪእዎም ኣለኹም። ብሓጎሰካ። ቀጽሎ በዛ፣ ኣጆኻ ዝዓርከይ። ኩሉ ሰብ ሓጎሱ ምቁጽጻር ስኢንዎ እዩ ዘሎ፣ ከምዚ ትሪእዎ ዘለኹም። ኣስመራ በስመራ ክዘራ እየ ድብል ዘለኹ። ሕጂ እውን ምሳይ ኣለና ሓደ ሓጎሱ ዝጽምብል ዘሎ። መጀመርታ ሽምካ ከተላልየና። ስመይ ብዝፍለጥ ዘካርያስ ዛኪ ይበሃል፣ መጸውዒ ከኣ ብዝፍለጥ። ኣራይ ዛኪ ሓወይ፣ በዚ ዘሎ ሓጎስ፣ በዚ ኩሉ ህዝቢ ኣስመራ ዝጽምብሎ ዘሎ፣ እስኻ እውን ንባዕልኻ ሆይ ኢኻ ክትብል ጸኒሕካ እሞ፣ እንታይ ይስምዓካ ኣሎ? እንታይ ክተመሓላልፎ ትደሊ ነገር ኣለካ? ብጣዕሚ ደስ ዝብል ፍሉይ ነገር እንዲ ንዓይ ጸኒሕኒ። ኣብዚ ከተማ ኣይጸናሕኩን፣ ኣጋጣሚ ኮይኑ ብስእሊ መንገዲ ወፅየ ጸኒሐ፣ ኣብ ስእሊ እየ ነይረ። እንታይ ወሪድዎ ኣብዚ ከተማ ኢለ፣ ዋላ ኣነ ንባዕለይስ መሕለፊ እየ ስኢነ ጸኒሐ ንነብሰይ። ብጣዕሚ ደስ ዝብል ነገራት እዩ። ብጣዕሚ እሞ ኣብ ኣፍሪቃ ሙሉእ ዘሐበነና ቢንያም ግርማይ ብጣዕሚ ዘሐጎሰኒ ጅግና፣ ናይ ብሓቂ ፍሉይ ሰብ እዩ። ፍሉይ እንታይ እዩ ዘሐጎስ ንዓይ ኣይተረዳእንን ጸኒሑ፣ ዋላ እውን ኣይነበርኩን ኣብቲ መደብ። ብጣዕሚ ግን ፍሉይ በቃ እንድዒ ዋላ መግለጺ እውን የብለይን፣ ቃላት ሓጽረኒ እዩ። ንቢንያም ኣብኡ ከለኻ ተመሓላልፎ መልእኽቲ? ኦ ቢና ሓወይ፣ ንዓሌትካ፣ ንሃገርካ፣ ንኣፍሪቃ ሙሉእ የውሃና ይምነየልካ፣ የውሃና የውሃና ይብለካ። ደጊም ክትደግሞ ነዚ ዓወት ትምኒትናን ሓሳብናን እዩ። ቴንኪዩ፣ ብጣዕሚ ሕጒስካና፣ ፍሉይ ነገር እዩ በቃ። ቴንኪዩ ዛኪ ሓወይ፣ ቴንኪዩ ማዓረይ። ኣነ እውን ሓጎሰይ ክቋጻጸሮ ኣይከኣልኩን። ብምሂር ሓጎስ ትርእይዎ ኣለኹም ንክንደይ ሰዓታት እዩ ዝኸይድ ዘሎ እዚ ሓጎስ ናይ ህዝብና። እውን ፓነር ናይ ቢንያም ግርማይ እዩ ዘሎ። ኣብዚ ጎነይ እውን ኣላ ሓጎሳ ትገልጽ እሞኒ። መጀመርታ መን ክብል ሽም? ሰሚራ፣ ሰሚራ ስዩም በሃል። ኦኬ፣ ሰሚራ፣ ብፍሉይ ኢኺ ሓጎስኪ ክትገልጺ ጸኒሕኪ፣ ሓጎስኪ ክትጽብሊ ጸኒሕኪ እሞ፣ ተመሓላልፍዮ መልእኽቲ ወይ ሓጎስኪ ብምንታይ ትገልጽዮ እስከ? እዊ፣ እንድዒ፣ እዛ ናይ ሎም መዓልቲ መግለጺ እንዲ ዘይብላ ሓጎስ፣ ኣብ ርሕሲ ሓጎስ ኢና ቀኒናዮ። ናይ ሎም መዓልቲ ኸኣ ብዝበለጸ ምስዚ ትርእዮ ዘለኻ ሃዋሁ እንድዒ፣ ባይ ዘ ወይ፣ ኤርትራውያን ጥራይ ዘይኮንና፣ ከም ኣፍሪቃውያን እውን ንሕበነላ መዓልቲ እያ። እዋ። ሶ፣ ንመላእ ህዝቢ ኤርትራ እንኳዕ ሓጎሰና። ክንቅጽሎ ኢና፣ ተዓወት! ክንቅጽሎ ኢና፣ ሶ። ንቢንያም እውን ኣብኡ ከለኺ ተመሓላልፍዮ መልእኽቲ ተለኪ? ንቢንያም ከዓኒ፣ በቃ፣ እስኻሲ፣ ከምዚ፣ እንታይ ክብለኪ ክኽእል፣ ንዘለኣለም ዘይርሳዕ፣ ብዓብዩ ታሪኽ እንዲ ተሰሪሑ፣ ልዕሊ 100 ዓመት ተዓዊቱሉ ዘይፈልጥ ጸሊም ኣፍሪቃዊ ተዓዊቱ፣ ብዓብዩ ኸኣ ኤርትራዊ ማለት እዩ። ሶ፣ ንቢንያም፣ ናይ ኤርትራ ጥራይ ዘይኮንካ፣ ናይ ኣፍሪቃ፣ ናይ ሙሉእ ዓለም ታሪኽ ዝገበልካ ኢኻ እሞ፣ እንኳዕ ሓጎሰካ። We proud of you. Thank you. ንቢኒ ማለት እዩ። ሓጎስኪ ክትጽምብሊ ሕጂ። ትሪእዎ ኣለኹም፣ ርሺ ወሊዖም ኣለዉ። ኣነ ሓጎሰይ ምቁጽጻር ስኢነ ኣለኹ። ኩሉ ኣብዚ ትሪእዎ ዘለኹም ህዝቢ እውን ሓጎሱ ይቆጻጸር የለን። ከምዚ ንሪኦ ዘለና ፑፓ መሸጢ ናይ ስፖርት ንብረት፣ እዚ ርሺ እዮም ወሊዖሞ ጸኒሖም። ሕጂ ካብኦም ሓደ ከዘራርቦ እየ፣ ሓጎሱ ክገልጽ እውን ዕድል ክህቦ እየ። መጀመርታ ሽምካ ተላለየና? ሽመይ ክብሮም መዓሾ ይበሃል። ኦኬ ክብሮም፣ እዚ ሓጎስ እዚ ከመይ ክትገልጾ? ጥሩምባ ሒዝካ ኢኻ ሓጎስካ ክትገልጽ ጸኒሕካ እሞኒ፣ ኣብኡ ከለኻ ንቢንያም ተመሓላልፎ መልእኽቲ፣ እንኳዕ ሓጎሳ ክትብሎ እውን። ንቢንያም እንድዒ መግለጺ የብሉን፣ ከምዚ ኢለ ክገልጾስ ኣይክእልን እየ፣ ምሻሎ። እንድዒ፣ ክዛረብ እውን ብዙሕ ኣይክእልን እየ። ብጣዕሚ፣ እንድዒ፣ ከምዚ ክብል ኣይክእልን እየ ኣነ፣ መሻለኪ። ብጣዕሚ እንድዒ፣ ንኹሉ ሰብ ዘኹርዖ ሰብ እዩ። ጸሊም ኣፍሪቃዊ ናይ ብሓቂ ዘሐጉሰካ። እንድዒ፣ ኣሰሩ ተኸቲሎም ከኣ ደቅና ድዮም ካልኦት ከኣ ካብኡ ንላዕሊ ከኣ ንጽበ ማለት እዩ። ሕጂ ከኣ ካልእ ዓወታትካ ንጽበዮ ማለት እዩ። እሺ፣ ቴንክ ዩ። የቐንየልና። ቴንክ ዩ፣ ዌልካም። እንኳዕ ሓጎሰና ንኹልና። እሺ፣ ሓጎስና ይቕጽል እዩ ደሎ። መን ክብል? ኣብ መጀመርታ ሽመይ ሄቨን ዘሪት ይበሃል። ካብ ሃገረ ካናዳ መጸ። እሰይ። ብጣዕሚ ከኣ ተሓጊሰ። ሄቡ፣ መጀመርታ እንኳዕ ብሰላም መጻኺ። እዚ ዓወት እዚ ኣብ ሃገርኪ ብምብዓልኪ እንታይ ይስምዓኪ? ብጣዕሚ ሓጎሰይ መግለጺ የብሉን። ብጣዕሚ በቃ፣ I don't know፣ ተሓጊሰ ቃላት እውን የብለይን ክገልጾ። ብጣዕሚ ይቐጽሎ፣ እግዚኣብሔር ኣምላኽ ምስኡ ይኹን። ኣሜን። ኣብኡ ከለኺ ንቢንያም ተመሓላልፍዮ መልእኽቲ ኣለኪ? እንድዒ ቃላት የብለይን ክገልጸልካ፣ ግን ብጣዕሚ በቃ ሓበንና ኢኻ፣ ኩርዓትና ኢኻ። ንኽትቅጽሎ ኸኣ እግዚኣብሔር ኣምላኽ ምሳኻ ይኹን። ኣሜን፣ ኣሜን። ኣዝዩ ዘሐጉስ ነገር እዩ ቢኒ ሓወይ። እንኳዕ ሓጎሰና። ሕጂ እውን ቴንክ ዩ። የቐንየልና። እንኳዕ ሰላም መጻኺ። ኣብ ባስ ዘሎ ህዝቢ እውን ትርእይዎ ኣለኹም። ኣብ ባስ ዘሎ ህዝቢ ከመይ ገይሩ ሓጎሱ ይጽንብል ኣሎ፣ ንርእዮ ኣለና። ዓብዪ ይኹን ንእሽተይ ሓጎሱ ክቆጻጸር ኣይከኣለን ዘሎ። መን እዩ ሽምካ? ሳሙኤል። ሂላል፣ ሂላል። ሂላል። ጊደዎን። ጊደዎን። ሓጎስኩም ከመይ ትገልጽዎ? ሓጒስና ሳላ ኤርትራውያን። ኣሰይ። ቀዳማይ ግዜ ናይ ኮነ ልሙድ እዩ፣ ኣና ኤርትራውያን። ከምዚ ዓይነት ስምዒት ተራእዩ ይፈልጥ ድዩ? እንኳዕ ኤርትራውያን ኮንና። እንኳዕ ናትና ኮንካ ቢኒ ሓወይ፣ እንኳዕ ኤርትራውያን ኮንና፣ እንኳዕ ኤርትራዊ ኮንካ። ብዙሕ ሰብ እዩ ሓጎሱ ክገልጽ ዝደሊ ዘሎ። ኣብዚ እውን ምስ ደቃ ሓጎሳ ትጽንብል ኣላትና። ሓጎስኪ ክትገልጺ ዕድል ክበኪ። ከመይ ተስተማቕርዮ ኣለኺ እዚ ሓጎስ? ብጣዕሚ ኣሜዚንግ። ከምዚ ዓይነት ኣይተራእየን። ሃንደበት ምጽእ ኢሎም በቃ ሓጒሶምና። ኣራይ ንቢንያም በዚ ኣጋጣሚ እዚ ትብልዮ ተለኪ? ቢንያም እንቋዕ ሓጎሰካ። ወሰንና ሓጎስ የብሉን። ንሙሉእ ህዝቢ ኤርትራ ብጣዕሚ ተሓጒሱ ኣሎ። ቀጽሎ፣ ሙሉእ ይግበሮ፣ ብሰላም ምጸና። ቴንክ ዩ። ኣሜን፣ ኣሜን፣ ኣሜን። ቢኒ ሓወይ፣ ዓቢ ይኹን ንእሽቶ ክቆጻጸሮ ኣይከኣለን ዘሎ። ሓጎሰና እኮ ሓጎሰና፣ ናይ ብሓቂ ሓጎስና ወሰን የብሉን። ብጣዕሚ ተሓጒስና ናይ ብሓቂ። መጀመርታ መን ክብል ሽም? ማና እበሃል። ኦኬ፣ ከመይ ትገልጽዮ ኣለኺ ሓጎስኪ? ናይ ብሓቂ። ይርእየኪ ኣለኹ። ብጣዕሚ፣ ብጣዕሚ ተሓጒስና ናይ ብሓቂ። ምቁጽጻር ስኢንኪ ኣለኺ ሓጎስኪ ሞኒ። ኣጋጣሚ ኢና ጸኒሕና ናይ ብሓቂ ጽቡቕ። ኣብኡ ከለኺ ተመሓላልፍዮ መልእኽቲ ሓጎስኪ ኸኣ ጥዑይ ጌርኪ ክትገልጺ መታን። ናይ ብሓቂ ተሓጒሰ፣ እንኳዕ ሓጎሰና። ስሙ ስም ሃገሩ ስም ኩሉ ህዝቢ ጸዊዑ ኣሎ። ቢንያም ናይ ብሓቂ ተሓጒስና ብጣዕሚ። ሓጎሰይ ወሰን የብሉን። ተሓጒሰ ናይ ብሓቂ። ቢንያም ናይ ብሓቂ እንኳዕ ሓጎሰካ፣ እንኳዕ ሓጎሰና። ንሓወይ ብሰላም ምጻና ይብላኻ ኣለዋ። ካሜራ ዝጸልኣ እሞ ብፊት ኮይነን ብኦም ሓጎሶም ክጽንብሉ ካብ ገዝኦም ወጺኦም ኣለዉ እሞኒ፣ እንታይ ክብሉ እስከ ክንሰምዖም ኢና። መጀመርታ መን ክብል? ኖህ ከሰተ። ኖህ፣ እንታይ ይስምዓካ ኣሎ በዚ ኣጋጣሚ እዚ? ሓጎስ። ሓጎስካ ብምንታይ ትገልጾ? ክገልጾ ኣይክእልን እየ፣ ቢኒ ስለ ዝወሰደስ ክገልጾ ኣይክእልን እየ። ሓጎስና ቱር ዲ ፍራንስ ክጅምር ከሎ ይህዎ፣ ኦኬ። እንታይ ቢንያም ክርእዮ። ኣሰይ። ዋላ ስራሕ እንዳሃለወንስ ወየስ እንዳሻያ ከይደስ ይርኢ ነይረ። ትርኢ ኢኻ። እንኳዕ ሓጎሰና በል። ከምዚ ኢልካ ዝረኣኻዮ እንኳዕ ሓጎሰና። ንቢንያም ኣብኡ ከለካ እንኳዕ ሓጎሰካ በሎ። ቢንያም እንኳዕ ሓጎሰካ። ለየማነ እበሃል። ኦኬ። ሚካል እምባየ። ኦኬ። መጀመርታ ከመይ ትጽንብልኦ ኣለኽን እዚ ሓጎስ እዚ? ብጣዕሚ ጽቡቕ። ምሽ ከምዚ እዚ ሲ ፍሉይ ነገር እዩ። ከም ኤርትራውያን መጠን ከኣ ንሕና ሲ ከምዚ ዓቢ፣ ዓቢ ብልጫ እዩ ንዓና ሲ። ልክዕ እዚ ፈስቲቫል ከምዚ ንሪኦ ዘለና ከኣ ልክዕ ከምዚ መጀመርያ ናጽነት ክኣቱ ከሎ ዝነበረ በቃ ልዕሊኡ እኳ ተደይበልና ማዕሪኡ ግን ኮይኑ ኣሎ። ሕጂ ከኣ ንመላእ ህዝቢ ኤርትራ እንቋዕ ሓጎሰካ። ብፍላይ ድማ ንቢንያም እንቋዕ ሓጎሰካ። ካብዚ ንላዕሊ በርቲዕካ ንኽትቅጽል ከኣ ዕድመን ጥዕናን ንዓኻ ይኹን። እግዚኣብሔር ኣምላኽ ምሳኻ ይኹን። በቃ፣ ኣኔልና። በቃ፣ ዋላ ናተይ ይኹን ከምኡ እዩ። እሺ፣ ቢኒ ሓወይ፣ እንቋዕ ሓጎሰካ ይብላኻ ኣለዋ እዘን ኣሕዋትና። ጌና ክቕጽሎ እዮም እውን ሓጎሰን ምጽንባል ኣብዚ ኣየብቅዐን ደሎ። የቐንየልና፣ እንቋዕ ሓጎሰና። ደጊመ እንቋዕ ሓጎሰና እንዳበልኩ፣ ኣብ ጎነይ ሓደ ሓጎሱ ድጽንብል ደሎ ኣፍቃሪ ስፖርት ኣለና። ሓጎሱ ክገልጽ ንቢንያም ከኣ እንቋዕ ሓጎሰካ ክብሎ ዕድል ክህቦ እየ። መጀመርታ ሽምካ ተላልየና። ኣራይ፣ ሽመይ ሚካኤለ ብርሃነ እበሃል። ኦኬ። ሚካኤለ፣ በዚ ዘሎ ሓጎስ እንታይ ይስምዓካ ኣሎ? ንምሉእ ህዝቢ ኤርትራ ከ እንታይ ትብሎ? ኦኬ፣ እዚ ሓጎስ እኳ ብጣዕሚ ልዕሊ ዓቐን እዩ፣ ማለት ካብ ትጽቢትና ንላዕሊ እዩ ማለት እዩ። ምኽንያቱ ቢንያም ኣብዚ እዋን እዚ ሓደ ካብቶም ዝበለጹ ዝቐልጠፉ ተቐዳደምቲ ናይ ዓለምና ኮይኑ ክንሪኦ ከለና ብጣዕሚ ሓበን ይስምዓና። ብጣዕሚ። ኣብዚ እዋን እዚ እዛ ናይ ሎማዓንቲ ዓወት ሓንሳብ እዚኣ ቀይራ። ጸገም የለ፣ እዛ ናይ ሎማዓንቲ ዓወት ክሪኣ ተኾይነ ድማ፣ እዛ ናይ ሎሚ ዓወት ብጣዕሚ፣ ብጣዕሚ ሓንቲ ካብተን ዝዓበያ ዓወታት ናይ ቢንያም እያ ማለት እዩ። ምኽንያቱ ነቲ ዝቐልጠፈ ናይ ዓለምና ተቐዳዳማይ ጃስፐር ፊሊፕሰን ፊት ንፊት ገጢሙ ክስዕሮ ብምኽኣሉ ብጣዕሚ ሓጎሰይ ወሰን የብሉን። ኦ፣ ቴንክ ዩ ሚካ ሓወይ። ኣብኡ ከለኻ ንቢንያም ተመሓላልፎ መልእኽቲ ኣለካ? እንኳዕ ሓጎሰካ ክትብሎ ከዓ ዕድል ክህበካ። እወ፣ ሕጂ ንቢንያም፣ በዚ ኣጋጣሚ እንኳዕ ሓጎሰካ ንዓኻ፣ ንስድራ ቤትካን ፈተውትኻን፣ ንመላእ ህዝቢ ኤርትራን ኣፍሪቃን ድማ በዚ ኣጋጣሚ እዚ እንኳዕ ሓጎሰኩም ክብሎም እፈቱ። እሺ፣ ቴንክ ዩ ማይክ ሓወይ። ሓጎስካ ጸንብል። ደጊመ ቢንያም እንኳዕ ተወለድካ፣ እንኳዕ ናትና ኾንካ። ደጊመ ደጋጊመ እንቋዕ ሓጎሰና እንዳበልኩ፣ እዚ ትርእይዎ ዘለኹም ሓጎስ ምጽንባል ድሕሪ 3 ሰዓትን ፈረቓን እዩ ቁሩብ ክዝሕል ጀሚሩ ዘሎ። ኩሉ ሰብ ስርሑ ገዲፉ እዩ ናብዚ ጽምብል እዚ ጸኒሑ እሞኒ፣ ደጊመ ደጋጊመ ቢንያም ሓወይ እንቋዕ ተወለድካ፣ እንቋዕ ናትና ኾንካ፣ ንሕና እውን እንቋዕ ኤርትራውያን ኮንና እየ ድብል። ጌና ጽምብል ኣይተወደአን ደሎ ከም ትርእይዎ ዘለኹም። ኣዝዩ ዘሐጉስ ነገር እዩ። ድውዳእ እውን ኣይመስልኒ፣ ሙሉእ ለይቲ ክቕጽል እዩ። ንሕጂ ግን ድሕሪ 3 ሰዓትን ፈረቓን ናይ ጽምብል ወላ እቲ ሰብ እውን ቁሩብ ክደግም ጀሚሩ ኣሎ መስለኒ። ኣብ ዝመጽእ እውን ንጽባሕ ንድሕር ጽባሕ ካብዚ ዝበልጽ ዓወት ከተምጽእ ቢንያም ሓወይ እንዳተተምነና ዕድመን ጥዕናን ንዓኻ። ብሰላም ናብ ሃገርካ ተመለስ። እንቋዕ ሓጎሰካ። ንስድራ ቢንያም እውን እንቋዕ ሓጎሰኩም። ንሙሉእ ህዝቢ ኤርትራ፣ ንኩሉ ህዝቢ ኣፍሪቃ እንቋዕ ሓጎሰና።